ሰላም ኣምላኽ ንዓኹም ህፃናት፣ ከመይ ቀኒኹም? ሕጂ ኸኣ መቐጸልታ ዛንታ ሒዘልኩም መጽየ ኣለኹ። ሓራይ ዶ? ዛንታ ትዝክሩ ኢኹም ምሽ? እስራኤላውያን ያሪኮ ፈሪሱ ክንብል ከለና፣ ኣብ ያሪኮ ምስ ኣተዉ ንፉዓት ኣብ ኣፍታ ናይ ፕሮሚስ ቃል ኣብኡ ሽዑ ይቕመጡ ነይሮም። ድሓር ሓደ ግዜ ኢያሱ ዓቢ ኮይኑ እቲ ዝመርሖም ዝነበረ መይቱ። ድሓር እስራኤላውያን እንደገና በዲሎም ንእግዚኣብሔር ረሲዖሞ። ድሓር እግዚኣብሔር ኣብቲ ከባቢኦም ዘለዉ ፍልስጤማውያን ገይሩ ከም ብሓድሽ ከም ድግዝኡ ገይርዎ። እሶም ሓያላት ኮይኖም ብርቱዕ ከስሕዎም ጀሚሮም። ትዝክሩ ኣብቲ ዝሓለፈ ታሪኽ ኣብ ግብፂ ከለዉ ፈርዖን ብርቱዕ ስራሕ የስርሖም ነይሩ፣ ምሽ ሓቀይ? ንፉዓት፣ ልክዕ ከምኡ ማለት እዩ። እንደገና ሕጂ ብዙ 40 ዓመት ብዙሕ የስርሕዎም ነይሮም። ንኣብነት ረኣይዋ እዚኣ ጓል ትሰርሕ ከላ የላግጸላ። ርኢኹሞ? ረኣይዎሞ? እንደገና ኣብዚ ሰሪሑ ዘምጽኦ ገንዘብ ሃባ ይብሎ። ርኢኹም? ኩሉ ገንዘብ ህቦ። እንደገና ኣብዚ ሕርሻ ብርቱዕ ስራሕ ኣስርሖም። ትሪእዎም ኣለኹም? ድሓር ንእግዚኣብሔር በጃኻ ንሕና ኢና ረሲዕናካ፣ ንስኻ ኣይትርስዕን ኢኻ ኢሎም ንእግዚኣብሔር ለሚኖሞ። እግዚኣብሔር ድሓራይ ሰሚዕዎም። ድሓር እግዚኣብሔር ሓደ መልኣኽ ሰዲድሎም። መልኣኽ እግዚኣብሔር መጺኡ ንሓንቲ ሰበይቲ እንታይ ኢልዋ መሲልኩም? ኣቲ ሰበይቲ ኢልዋ፣ ውላድ ኣይነበረክን፣ ሕጂ ግን ውላድ ክትወልዲ ኢኺ ኢልዋ። ሽሙ ኸኣ ሲምሶን ኢልኪ ኣውጽሉ ኢልዋ። እንታይ ኢለኩም ህፃናት? ሲምሶን። ንፉዓት። ሲምሶን ግን ሰለስተ ነገራት ዓበይቲ ከይገብር ንስኺ ኸኣ ሓልውዮ ኢልዋ። ሕራይ ኢላቶ። ሽዑ በብሓደ ክነግራ ጀሚሩ። ሓደ ኢልዋ፣ መስተ ከይሰቲ ኢልዋ፣ ወይ ኣልኮል። ክልተ፣ ድኾነ ርኹስ እንስሳ ከይበልዕ ኢልዋ፣ ከም ንኣብነት ሓሸማ ከይበልዕ ኢልዋ። ሰለስተ ኸኣ ጨጉሩ ከይትቆርጽሉ ኢልዋ። ሕራይ ኢላቶ። ዳሕራይ ሲምሶን ቆልዓ ኮይኑ፣ ቤቢ ኮይኑ ተወሊዱ ዓብዩ። ምስ ዓበየ ርኢኹም፣ ዓቢ ኮይኑ ጨጉሪ ነዊሕ። ደሓር ሓደ ግዜ እንታይ ገይሩ? ኣብ በረኻ እንዳኸደ ከሎ ኣንበሳ መጺዎ። ነቲ ኣንበሳ ኸኣ ንእግዚኣብሔር ኣምላኽ ሓይሊ ሂብዎ ቀቲልዎ። ምስ ቀተሎ ነቲ ኣንበሳ እንታይ ገይሩ? ምስ ከደ እንደገና ንህቢ መጺኦም። ኣብቲ ናይ ኣንበሳ ከብዲ ኣብኡ ገዛ ሰሪሖም፣ ኣብኡ ብዙሕ መዓር ገይሮም። መጺኡ እንደገና ከይፈርሐ ኢዱ ገይሩ ካብቲ መዓር በሊዑ። ርኢኹም? በሊዑ። ምኽንያቱ ሓያል እዩ። ትፈልጡ ህፃናት ሓይሉ ኣብ ምንታይ ከም ዝኾነ? ጨጉሩ ምሽ ነዊሕ ኢልዋ እግዚኣብሔር ኣምላኽ ከይትቆርጽዮ ኢልዋ ምሽ ነታ ኣዲኡ። ንፉዓት፣ ሓይሉ ኣብቲ ጨጉሪ እዩ። ሕራይ ዶ? ሕራይ ሓደ ግዜ ኸኣ እንታይ ኮይኑ መሲልኩም? ካብተን ፍልስጤማውያን ዝኾና፣ ካብ ናቶም ህዝቢ ዘይኮነት ሓንቲ ጓል ፈትይዋ። ምስ ኣፍቀራ ይኸይድ ኣብ ገዝኣ ነይሩ። ድሓር ሓይሉ የሪኣ። ራእይዎ። ሓይሉ ኣርእይዋ ትሪእዎ ኣለኹም? ርኢኹሞ? ራእይዎ። ርኢኹም? ሽዑ ግን እንታይ ገይሮም መሲልኩም? እቶም ፍልስጤማውያን ኣብኡ ዘለዉ ህዝቢ ሲምሶን ኣብ ገዝኣ ከም ዘላ ፈሊጦም መጺኦም እንታይ ኢሎማ? ገንዘብ ክንበኪ ኢና ኢሎማ። ገንዘብ ክንበኪ ኢና፣ ኣብ ምንታይ እዩ ሓይሉ ንገርና ኢሎማ። ከምዚ ኮይኑ ሲምሶን ንዓኣ ስለ ዝፈተዋ ነጊርዋ። ኣበይ ሓይሉ ምዃኑ ጨጉረይ ኢልዋ። ኣብ ጨጉረይ እንድሕር ተቖሪጹ ኢልዋ፣ ሓይሊ የብለይን ኢልዋ። ምኽንያቱ እግዚኣብሔር ኣምላክ ከምኡ ኢልኒ ኢልዋ። ሽዑ ምስ ደቀሰ ነቶም ፍልስጤማውያን ጸዊዓቶም። ርኢኹም፣ ገንዘብ ተቐቢላቶም። ሽዑ መቑረጺ ሂባ ጨጉሩ ቁረጽዎ ኢላቶም። ራዩ ቆሪጾሞ። ምስ ቆረጽዎ ሲምሶን ሓይሊ ደይብሉ ኮይኑ። ርኢኻ ተሓጒሶም ኩሎም ቆሪጾምሉ። ኣረ ኣብ እስር ቤት ይእትዮሞ፣ ምኽንያቱ ሓይሊ የብሉን። ኣብ እስር ቤት ኮይኑ ኸዓ ሽዑ ኣብኡ እኽሊ ይጥሕን ነይሩ። ብርቱዕ ስራሕ የስርሕዎ ነይሮም። ትሪእዎ ኣለኹም? ብርቱዕ ስራሕ ይሰርሕ ነይሩ። ስሕቕዎ ኸዓ ነይሮም። ዳሕራይ ሓደ ግዜ እንታይ ኮይኑ መሲልኩም ህፃናት? ፍልስጤማውያን ኣብ ዓብዪ ኣዳራሽ ገዛ በዓል ገይሮም። በዓል ገይሮም እንዳሰተዩ እንዳሳዕስዑ ንሲምሶን ኣምፂኦሞ ክስሕቕዎ። ኣብዚ ኮይኖም ኩላቶም ይስሕቕዎ። ምኽንያቱ ቀደም ብዙሕ ሓይሊ ነይርዎ፣ ሕጂ ግን የብሉን። ሓር ሲሞን ኣብቲ ክልተ ናይቲ ገዛ ሒዙ ዘሎ ዓንዲ ደው ኢሉ ንእግዚኣብሔር ኣምላኽ ለሚንዎ፣ በጃኻ ንሓንሳእ ሓይሊ ሃበኒ ኢልዎ። እግዚኣብሔር ኣምላክ ከኣ ዳሕራይ ሰሚዕዎ ንሲምሶን፣ ሓይሊ መሊስሉ። ሽዑ ሲምሶን ነቲ ክልተ ዓንዲ ዘሎ ብሓይሊ ደፊእዎ። ኦም ህፃናት ዳሕራይ ኩሎም ኣብኡ ነበሩ ፍልስጤማውያን መይቶም። ዋላ ሲምሶን ምስኦም መይቱ። ግን ነቶም ህዝቡ ብምሉኦም እንታይ ገይርዎም? ሓራ ገይርዎም። ኩሎም እቶም ህዝቢ እስራኤላውያን ሓራ ነፃ ኮይኖም። ሲምሶን 20 ዓመት መሪሕዎም። እንደገና ከምዚ ገይሩ ኣፍሪሱ ኸዓ ነፃ ገይርዎም። እግዚኣብሔር ኣምላኽ ብኸምዚ ሓጊዝዎም። ሪኢኹም ህፃናት፣ እግዚኣብሔር ኩሉ ግዜ ሓያል እዩ። ብዝተፈላለየ ምኽንያት ሓይሊ ይህበኩም እዩ። ሓራይ ዶ? ንፉዓት ህፃናት፣ ብቀጻሊ ካልእ ቀጻሊ ዛንታ ሒዘልኩም ክመጽእ እየ። እግዚኣብሔር ኣምላኽ ፍቕሪ እዩ። እግዚኣብሔር ኣፍቅረኩም እዩ።